በስመ አብ ወወልድ ወመንፈስ ቅዱስ አሐዱ አምላክ። ቅዳሴሃ ለእግዝእትነ ማርያም ድንግል ወላዲተ አምላክ ድንግል ወላዲተ አምላክ እንተለሰላቲ በመንፈስ ቅዱስ አባ ሕርያቆስ ኤጲስቆጶስ ዘሀገረ ብንሳ ጸሎታ ወበረከታ ምሕረተ ወልዳ ሀሉ ዜና ለዓለም ይሩቱ እንከን አሰማስሎ በእሳት ምድራዊ እሳት ትምስሎ ጉቦ አይኮነን። እሳት ዘወቱ መጠን ወቦቱ አካል እሳት ዘወቱ መጠን ወቦቱ አካል እሳት መጠንን አካልን አለው። አካሉ በእሳተ ባቢሎን ተፈሊጡ እዩ ወያክል መጠን 40 ወተሰዓቱ ደንበት ከምዝብል መጠኑ በእሳተ ባቢሎን ተፈሊጡ እዩ ወያክል መጠን 40 ወተሰዓቱ ደንበት ከምዝብል አካል ድማ ረቡዕ ዕንፀይቲ ከዚንዘት አምላክ ተፈጽሐ ይርከብ ወመለኮትሰ ኢይትካል ይትባል ዘንተ ያክል ወዘንተ ይመስል መለኮት ክንዚ አክል መልክዑ ድማ ነዚ ይመስል ክባል አይካልን እዩ። አኮ ዘቦቱ ለመለኮት ክበብ ከመ ፀሐይ ወወርኅ ንመለኮት ከም ፀሓይን ወርሕን ክቢ ዘለዎ አይኮነን። ወአቅም ከመ ሰብ ከም ሰብ ድማ ሰለስተ እመትን ስድርን ዝኸውን አይኮነን። ቁመት ሰብ ድማ ከም ሰብ ሰለስተ እመትን ስድርን ዝኸውን ቁመት ዘለዎ አይኮነን። አላ መንክር ውእቱ ዘንቡር ዲበ አርያሙ ሀበ ይበጽሖ ህሊና ሰብ ወይ ዘመላእክት አእምሮ ህሊና ሰብ ኮነ አእምሮ መላእክት ክበጽሖ ዘይክእል ልዕልና ዝነብር እጹብ ድንቂ እዩ። ካብ 22 ፍጥረ ስለ ፍጥረት አእምሮአዊ ልቦና ዘለዎም ሰብን መላእክትን እዮም። አኮ ዘቦቱ ለመለኮት ግን ንመለኮት ውርዲ ዘለዎ አይኮነን። ወኑህ ቁመቱን ዘለዎ አይኮነን። ላዕል ወታሕት ላዕልን ታሕትን ዘለዎ አይኮነን። የማን ወፅግ የማንን ፀጋምን ዘለዎ አይኮነን። ማለት ዝውሰነሉ አካል ዘለዎ አይኮነን። ይህብለ ወፅግመ ይብል አላ ሙሉ ውእቱ እንተ በኩልየ ወበኩሉ አላ ሙሉ ውእቱ እንተ በኩልየ ወበኩሉ እንታይ በርባዕተ ማዕዝን ሙሉእ እዩ። አኮ ዘቦቱ ለመለኮት ምስፎ አኮ ዘቦቱ ለመለኮት ምስፎ ንመለኮት ዝቆየሉ ሜዳ ዝተልኮሉ ቀዳዳ ዘለዎ አይኮነን። ወምስግቡ ዝኣትወሉ በዓቲ ዝምክተሉ ወልታ ዘለዎ አይኮነን። አንድም አኮ ዘቦቱ ለመለኮት ምስፎ ንመለኮት ዝኣትወሉ አዳራሽ ዝሕባሉ ሕልፍኝ ዘለዎ አይኮነን። ወምስግቡ ከም ራሲ ከም ደገዝማቲ ክንዲዚ ዝኣክል ግዝአት ከም ራሲ ከም ደገዝማቲ ሰፊሕ ግዝአት ወሰኑ እሳት ናይ ከዱ ገነት ተባሂሉ ዝሓፅረ ዘለዎ አይኮነን። አላ ውስተ ኩሉ ወመሃውርት መለኮቱ እንታይ ዳ ኣብ ኩሉ ሙሉእ እዩ። አኮ ዘቦቱ ለመለኮት ዘበላይሉ ጠፈር ወዘበታይቱ መሰረት ንመለኮት ብላዕሊ ጠፈር ብታሕቲ መሰረት ዘለዎ አይኮነን። አላ ጠፈር ውእቱ ወመሰረት ውእቱ እንታይ ዳ ንሱ ባዕሉ ጠፈር ባዕሉ መሰረት እዩ። አድም አኮ ዘቦቱ ለመለኮት ዘበላይሉ ጠፈር ወዘታይቱ መሰረት ንመለኮት ብላዕሊ ጽርሐ አርያም ብታሕቲ ባርባሮስ ዝውስኖ ኮይኑ አይኮነን። አላ ጠፈር ውእቱ ወመሰረት ውእቱ እንታይ ዳ ንሱ ጽርሐ አርያምን ንባርባሮስን ይውስኖም። አኮ ዘቦቱ ለመለኮት ንሱን ጽርሐ አርያምን ባርባሮስን ይውስኖም። ንሱን ጽርሐ አርያምን ባርባሮስን ንሱ ይውስኖም። ዘይትያን ከመረ ከም ዝብል ወይነብር ጠፈራት ያለ በረሆ ኩሉ ዝተዲሁ ከም ዝብል አኮ ዘቦቱ ለመለኮት ምድናት ዋቱ ተርእስ ከመ ይንሣእ ምድር ዘኮነ ውስቴታ ንመለኮት ናብ ምድሪ ዝኾነ ነገር ንኸድዕል ርእሱ ዘትሕተሉ ዘፍደሉን ምክንያት ዘለዎ አይኮነን። አላ ውስተ እዴሁ ኩሉ እሁዝ እንታይ ዳ አርአየ ጴጥሮስ እንታይ ዳ ኩሉ ከምትን ጴጥሮስ ዝረአየ ኩሉ አቢሉ ትሕዝ እዩ። ዮሐንስ ወልደ ነጎድጓድ ተአከብ ኩሎ ዘይትነውም ከም ዝብል ቅድ ጴጥሮስ ሙሴ ኢትነውም ኢሉ ምስሓተቶ ጎይታ ድማ እወ ይነውም በሎ። ቅዱስ ጴጥሮስ ድማ ልክዕ ከም ናይ ሙሴ ሕቶ ምስሓተቶ ጎይታ ኣብ ዕንቂ ኣብ ወርቂ ኣብ ዕንቂ ጽዋዕ ማይ መልዩ ሃቦ። ቅዱስ ጴጥሮስ ድማ ከይሰተያ ትኽስ ኢሉ ትኽስ በለሞ እታ ዕንቂ ጽዋዕ ወዲቓ ካብ ኢሉ ተሰብረን እቲ ማይ ድማ ተደልዐ።
ሰንቢዱ ተንሰ ረአበ ኣነ ነዚ ዓለም ኣብ ማእከል ኢደ እየ ሒዘ ዝነብር ዘለኹ ኣነ ታረቂ ሰዳ ዓለም ብቐንዲ ስለጠፍአኒ ኣበሎ ቅዱስ ጴጥሮስ ድማ ከመይ ጌርካ ኣብ ማእከል ኢድካ ሒዝካዮ ኣበሎ ወይዛ ከዓ ንዓለም ኣብ ማእከል ኢዱ ገይሩ ንጴጥሮስ ኣብ ማእከል እትዩ ኣይድየ ሃሎ ከጴጥሮስ ብሎ ንፋሳት ክነፍሱ ወሓይስ ክውሕዙ ዝናማት ክዘንሙ ብርሃናት ክመላለሱ መዓልቲ ለይልን ሓጋይን ክረምትን ክፈራርቑ ሰሚዑ ዓለም ፅትት ክብል ዝሰምዕ ኣለኹ እምበር ኣበይ ከም ዘለኹ ኣይፈልጥን እየ በሎ አኮ ዘወቱ ለመለኮት እንግዳ ወፍጽ ንመለኮት ግንባርን ደረትን ዘለዎ ኣይኮነን ወዘባን እንተ ድር ዘይትራእይ ወዘይትገመር ወዘባን እንተ ድር ዘይትገመር ዝረአየሉ ዝውሰነሉ ዝባን ዘለዎ ኣይኮነን አላ ጉልቡብ ውእቱ በነደ እሳት ዛይዳ ባህሪኡ ዝተሰወረ እዩ ነደ እሳት ለሊሁ ውእቱ ነደ እሳት ሰሊሁ ውእቱ ነደ እሳት እሱ በዓሉ እዩ ወመለኮትሰ ንጹሕ ወጽሩይ ወብሩህ ውእቱ መለኮሲ ንጹሕን ጽሩይ መለኮሲ ካብ ዝኽዱ መለኮሲ ንጹሕን ጽሩይን ብሩህን እዩ ነአምን አብ በፍናዊ ከመ አብ ውእቱ በህላዌሁ ነአምን አብ በፍናዊ ከመ አብ ውእቱ በህላዌሁ ልባዊ አልባዊ አብ ብፍሉይ አካሉ ፈናዊ ብፍሉይ ስሙ አብ ብፍሉይ ግብሩ ድማ ወላዲ ከም ዝኾነ ንአምን ወነአምን ወልደ ተፈናዊ ከመ ወልድ ውእቱ በህላዌሁ ነባቢ አልባቢ ወልድ ብፍሉይ አካሉ ተፈናዊ ብፍሉይ ስሙ ወልድ ብፍሉይ ግብሩ ድማ ተወላዲ ከም ምዃኑ ንአምን ወነአምን መንፈስ ቅዱስ ማየዊ ከመ መንፈስ ቅዱስ ውእቱ በህላዌሁ ሕያው ማየው መንፈስ ቅዱስ ብፍሉይ አካሉ ተፈናዊ ብፍሉይ ስሙ መንፈስ ቅዱስ ብፍሉይ ግብሩ ድማ ሰራጺ ከም ዝኾነ ንአምን ሰለስቱ ስም አሐዱ እግዚአብሔር ብስም ሰለስተ እግዚአብሔርነት ሓደ ኢልና ንአምን አኮ ከመ አብርሃም ዘይልቅ እምይስሐቅ አብርሃም ካብ ይስሐቅ ከም ዝቕድምን ዝዓብን ወይስሐቅ ዘይልህቅ እምያዕቆብ ይስሐቅ ድማ ካብ ያዕቆብ ከም ዝዓብን ዝቕድምን አኮ ከማሁ ለመለኮት ኢይልህቅ አብ እምወልድ ክልተ ሓደ ወገን እዩ አብርሃም ካብ ይስሐቅ ከም ዝዓብን ዝቕድምን አብ ካብ ወልድ ዝዓብን ዝቕድምን ኣይኮነን ወወልድኒ ኢይልህቅ መንፈስ ቅዱስ ይስሐቅ ካብ ያዕቆብ ከም ዝዓብን ዝቕድምን ወልድ ድማ ካብ መንፈስ ቅዱስ ዝዓብን ዝቕድምን ኣይኮነን ወመንፈስ ቅዱስሰ ወመንፈስ ቅዱስኒ ኢይንእስ እምወልድ ይስሐቅ ያዕቆብ ካብ ይስሐቅ ከም ዝንእስን ዝድሕርን መንፈስ ቅዱስ ድማ ካብ ወልድ ዝንእስን ዝድሕርን ኣይኮነን ወወልድኒ ኢይንእስ እምአቡሁ ይስሐቅ ካብ አብርሃም ከም ዝንእስን ዝድሕርን ወልድ ድማ ካብ አብ ዝንእስን ዝድሕርን ኣይኮነን አኮ ከመ አብርሃም ዘየዝዞ ለይስሐቅ በሕገ ፍጥረት አብርሃም ንይስሐቅ ብሕጊ ተፈጥሮ ከም ዝእዝዞ ወይስሐቅ የዝዞ ለያዕቆብ ይስሐቅ ድማ ንያዕቆብ ከም ዝእዝዞ አኮ ከማሁ ለመለኮት ኢየዝዞ አብ ለወልዱ በከዊነ አብ አቦ እየ ኢሉ ንወልድ ኣይእዝዞን እዩ ወየዐቢ ወልድ በከሚነ ወልድ ድማ ውሉድ እየ ኢሉ ኣይዓብን እዩ እዚ ሳይከውን እዩ ብእንቤተኛ ውሉድ ኣይምስሎን እዩ ኢሉ እሆግ ኢሎ ተኣዛዝየ ከዊኖ ከም ዝብል ወልድ ብስራሕ ውሉድነት ካብ አብ ኣይበልፅን እዩ ካብ አቡ ዝበልፅ ውላድ ስለ ዘሎ ወመንፈስ ቅዱስ ጽሩይ ውእቱ ያዕቆብ ይስሐቅ ካብ ያዕቆብ ከም ዝንእስን ይስሐቅ ንያዕቆብ ከም ዝእዝዞ ወልድ ድማ መንፈስ ቅዱስ ኣይእዝዞን እዩ ወመለኮትሰ አብ ወወልድ ወመንፈስ ቅዱስ መለኮት እናበለ መፅፀንሒ እሞ መለኮት ማለት አብ ወልድ ወመንፈስ ቅዱስ ማለት እዩ አሐዱ አምላክ አብ ወልድ ወመንፈስ ቅዱስ ሓደ አምላክ እዩ አንድም አብ ወልድ ወመንፈስ ቅዱስ መለኮት እዩ አቲ መንግስት እዩ ወአቲ ስልጣን አንተ ስልጣን እዩ ወአቲ ምኩናን አንተ ምኩናን እዩ አብ ወልድ ወመንፈስ ቅዱስ የድዩ ሃለዩ ክብል እዩ አብን ወልድ መንፈስ ቅዱስን ነዚ ዓለም ንፍጠር ኢሎም ሓሰቡ
አብ ወወልድ ወመንፈስ ቅዱስ ይትናገሩ ተናገሩ ክብልዩ አብን ወልድ መንፈስ ቅዱስን ለይኩን ኢሎም ፈጠሩ አብ ወወልድ ወመንፈስ ቅዱስ ይሰምሩ ሰምሩ ክብልዩ ብቁዕ ንቁሕ ሰምሩ ክብልዩ ብቁዕ ንቁሕ ፍጥረት ንምፍጣር ብቁዕ ፍጥረት ንምፍጣር ወሪየ እግዚአብሔር ኩሎ ዘፈጠረ ከመ ሰናይ ውእቱ ከም ዝብል አንድም አብ ወወልድ ወመንፈስ ቅዱስ ይትናገሩ አብን ወልድ መንፈስ ቅዱስን ለአዳም ፈጠሩ አብ ወወልድ ወመንፈስ ቅዱስ ይሰምሩ አብ ወወልድ ወመንፈስ ቅዱስ ይሄድዩ አብን ወልድ መንፈስ ቅዱስን ለአዳም ፈጠሩ አብ ወወልድ ወመንፈስ ቅዱስ ይትናገሩ አብን ወልድ መንፈስ ቅዱስን ንግበር ሰብአ በአርአያነ ወአምሳሊነ ኢሎም ፈጠሩ አብ ወወልድ ወመንፈስ ቅዱስ ይሰምሩ አብን ወልድ መንፈስ ቅዱስን ለአዳም በስልጣን ፍጹም ገበርዎ ወርእስዮ ስሉጠ ርእሶ ስሉጠ ከም ዝብል አብ ወወልድ አብ ወወልድ ወመንፈስ ቅዱስ ይሄድዩ አብን ወልድን መንፈስ ቅዱስን አብ ወወልድ ወመንፈስ ቅዱስ ይትናገሩ አብን ወልድ መንፈስ ቅዱስን ኣብ ነቢያት ሓዲሮም ብዛዕባ ሕልፈት ድሕነት ዓለም ሓሰቡ ተዛረቡ አብ ወወልድ ወመንፈስ ቅዱስ ይሰምሩ አብን ወልድን መንፈስ ቅዱስን ኣብ ነቢያት ሓዲሮም ዝተዛረቡ ብዛዕባ ሕልፈት ዓለም ይፍጽሙ አብ ወወልድ ወመንፈስ ቅዱስ ይሄድዩ አብ ወልድ መንፈስ ቅዱስ ሕልፈት ዓለም ሓሰቡ አብ ወወልድ ወመንፈስ ቅዱስ ይትናገሩ አብን ወልድ መንፈስ ቅዱስን ኣብ ነቢያት ሓዲሮም ብዛዕባ ሕልፈት ዓለም ተናገሩ አብ ወወልድ ወመንፈስ ቅዱስ ይሰምሩ አብን ወልድ መንፈስ ቅዱስን ኣብ ነቢያት ሓዲሮም ዝተናገሩ ብዛዕባ ሕልፈት ዓለም ይፍጽሙ አብ ወወልድ ወመንፈስ ቅዱስ ይመክሩ ይሄድዩ ንዝበሎ አብ ወወልድ ወመንፈስ ቅዱስ ይነብቡ ይትናገሩ ንዝበሎ አብ ወወልድ ወመንፈስ ቅዱስ ይፈጽሙ ይሰምሩ ንዝበሎ አብ ወወልድ ወመንፈስ ቅዱስ ይገብሩ አብ ወልድ መንፈስ ቅዱስ ነዚ ዓለም ይገብሩ አብ ወልድ መንፈስ ቅዱስ ይገብሩ ነዚ ዓለም ካብ ኣልቦ ሓበቦ ካብዘይ ምንባር ናብ ምንባር ኣምፅኦም ፈጠሩ አብ ወወልድ ወመንፈስ ቅዱስ ያስተዋልዱ ኣስተዋለዱ ክብል እዩ አብን ወልድ መንፈስ ቅዱስን ኣብዚ ዓለም ዘለው ኣርባዕተ ባህርያት ኣሰማምዑ እቲ ንፋስ ነቲ እሳት ከየልዕሎ እቲ እሳት ድማ ነቲ ማይ ከየብልሖ አብ ወወልድ ወመንፈስ ቅዱስ ያጣጡ አብን ያጣጡ ክብል እዩ አብን ወልድ መንፈስ ቅዱስን ነዚ ዓለም ኣከባቢኖም ፈጠሩ አብ ወወልድ ወመንፈስ ቅዱስ ይገብሩ አብን ወልድ መንፈስ ቅዱስን ለአዳም ፈጠሩ አብ ወወልድ ወመንፈስ ቅዱስ ያስተዋልዱ አብን ወልድ መንፈስ ቅዱስን ኣብ ኣዳም ዘለው ኣርባዕተ ባህርያት ኣሰማምዑ እቲ መሬት ከም ዝስከም እቲ ማይ ከም ዝተርክስ እቲ እሳት ከም ዘብስን እቲ ንፋስ ድማ በቢ ቅብኣቱ መሪፁ ን666 ኣስራው ከም ዝመግብ ገበሩ አብ ወወልድ ወመንፈስ ቅዱስ ያጣጡ ኣጣጡ ክብል እዩ ዓይኒ ከም ዝርኢ ኢድ ከም ዝደስስ እግሪ ከም ዝኸይድ ገበሩ አብ ወወልድ ወመንፈስ ቅዱስ ይፌኑ አብ ወልድ መንፈስ ቅዱስ ይፌኑ አብ ወልድ መንፈስ ቅዱስ ይፌኑ ዘቃል ዘራብሲ ናብ ማህፀን ብእሲት ከም ዝኸፍል ገበሩ ወትፌንዎ ለህፃን ማሃቅየ ብእሲ ውስተ ማህፀነ ብእሲት ወተበሉለ መስኻለ ረቂቅ ከም ዝብል አብ ወወልድ ወመንፈስ ቅዱስ ያሰለጥኑ አብ ወልድ መንፈስ ቅዱስ ያሰለጥኑ በአካል ፍጹም ገበርዎ አብ ወወልድ ወመንፈስ ቅዱስ ሰማይ ይከውኑ አብ ወልድ መንፈስ ቅዱስ ሰማይ ይከውኑ ዝበልዓተ ፀቂጡ ሰዘየቱ ዓንዚዙ ከይገዝሎ ከም ዝሕሉ ምግባር ምስክሩ ድማ ጥዑይ ኮይኑ መውላዱ እዩ አንድም አብ ወወልድ ወመንፈስ ቅዱስ ይፌኑ አብ ወልድ መንፈስ ቅዱስ ይፌኑ ለአዳም ፈጠሩ አብ ወወልድ ወመንፈስ ቅዱስ ያሰለጥኑ አብ ወልድ መንፈስ ቅዱስ ስልጣን ፍጹም ገበርዎ ስምረቱ ላዕለ ልውክቱ ከም ዝብል አብ ወወልድ ወመንፈስ ቅዱስ ሰማይ ይከውኑ አብ ወልድ መንፈስ ቅዱስ ንግበር ሰብአ በአርአያነ ወአምሳሊነ ሄዶም መስከሩ አብ ወወልድ ወመንፈስ ቅዱስ ይፌኑ አብ ወልድ መንፈስ ቅዱስ ይፌኑ ነቢያት ናብዚ ዓለም ይፍኑ አብ ወወልድ ወመንፈስ ቅዱስ ያሰለጥኑ ነቢያት ብስልጣን ብትንቢት ያሰልጠንዎም
አብ ወወልድ ወመንፈስ ቅዱስ ስማ ይከውኑ። አብ ወልድ ወመንፈስ ቅዱስ ስማ ይከውን። አብ ነቢያት ሓቲሮም ይምስክሩ። አብ ወወልድ ወመንፈስ ቅዱስ ይፌኑ። አብ ወልድ ወመንፈስ ቅዱስ ይፌኑ። ንወልድ ናብዚ ዓለም ዝለኣኹ አብ ወወልድ ወመንፈስ ቅዱስ ያሰለጥኑ። አብ ወልድ ወመንፈስ ቅዱስ ንስጋ ባህሪ አምላክ ገበርዎ። አብ ወወልድ ወመንፈስ ቅዱስ ስማ ይከውኑ። አብ ወልድ ወመንፈስ ቅዱስ ስማ ይከውን። አብ ዝንቱ ውእቱ ወልድየ ዘአፈቅር ወልድ መንፈስ ቅዱስ ድማ በአምሳለ ርግቤ ኣብ ርእሱ ምዕላድ ይምስክሩ። አብ ወወልድ ወመንፈስ ቅዱስ ይፌኑ። አብ ወልድ ወመንፈስ ቅዱስ ንሐዋርያት ናብዚ ዓለም እዚ ከክልተ ለኣኹ። እቲ ሓደ ተለኸመ እቲ ሓደ ክራዶ ካብቲ ሓደ ዝጎደለ ድማ እቲ ሓደ ክምሎ ፈቲ ምስ ቅዱስ ዘይትወጠቅ ለማ ወርቂ ኣሃዱ ያነስኦ ካልኡ ዘይትራዳዕ ማሁ ይመስል ከመሃከል እንተባል ጥቅሚ ከም ዝብል አብ ወወልድ ወመንፈስ ቅዱስ ያሰለጥኑ። አብ ወልድ ወመንፈስ ቅዱስ ንሐዋርያት ድውያት ክፍውሱ ድውያት ክፍውሱ ሕሙማት ከሕውዩ ሞታት ከተሱ ኣብ ልዕሊ ኣጋንንትን መናፍቃንን ስልጣን ሃብዎም። አብ ወወልድ ወመንፈስ ቅዱስ ስማ ይከውኑ። ድውያት ከም ዝተፈወሱ ሕሙማት ከም ዝሓወዩ ኣብ ልዕሊ ኣጋንንትን መናፍቃንን ስልጣን ከም ዝረኽቡ ምስካር እዩ። አብ ወወልድ ወመንፈስ ቅዱስ ይፌኑ። አብ ወወልድ ወመንፈስ ቅዱስ ይፌኑ። ሕልፈት ዓለም ሰማይ ወግዲ ይሃልፍ ምባል ነቶም ክሓልፉ ንሕልፈት ተፈጥሮ ይሕልፉ። አብ ወወልድ ወመንፈስ ቅዱስ ያሰለጥኑ። አብ ወወልድ ወመንፈስ ቅዱስ ያሰለጥኑ። ቃልየሰ ይሃልፍ ከም ዝብል ነቶም ንሕልፈት ዘይተፈጥሩ ድማ ብትንሳኤ ይኽብሩ። አብ ወወልድ ወመንፈስ ቅዱስ ስማ ይከውኑ። አብ ወወልድ ወመንፈስ ቅዱስ ስማ ይከውኑ። ኑ ሃቤ ውርእ እምኔ ኢሎም ይምስክሩ። አብ ወወልድ ወመንፈስ ቅዱስ ይስሕቡ። አብ ወወልድ ወመንፈስ ቅዱስ ይስሕቡ። ንሰብ ካብ ዓዲ ናብ ካልእ ዓዲ ከም ዝኸይድ ይገብሩ። አብ ወወልድ ወመንፈስ ቅዱስ ያለምዱ። ኣብ ዝኸዶ ከም ዝለምድ ይገብርዎ። አብ ወወልድ ወመንፈስ ቅዱስ ይምዕዱ። አብ ወወልድ ወመንፈስ ቅዱስ ይምዕዱ። በአእምሮ መጻሕፍትን መምሃራን ይመኽሩ። አብ ወወልድ ወመንፈስ ቅዱስ ይስሕቡ። ንሰብ ካብ ዓዲ ሰብ ናብ ዓዲ ከም ዝምለስ ይገብርዎ። አብ ወወልድ ወመንፈስ ቅዱስ ያለምዱ። ኣብ ዓዲ ከም ዝለምድ ይገብርዎ። አብ ወወልድ ወመንፈስ ቅዱስ ይምዕዱ። ንሰብ በአእምሮ መጻሕፍቲ መምሃራን ይመኽሩ። አብ ወወልድ ወመንፈስ ቅዱስ ይስሕቡ። አብ ወወልድ ወመንፈስ ቅዱስ ይስሕቡ። ብሃይማኖት ብፍቅሪ ይስሕቡ። አብ ወወልድ ወመንፈስ ቅዱስ ያለምዱ። ንሰብ በአእምሮ መጻሕፍቲ መምሃራን ይመኽሩ። ንነሰ ንለምድ ከመዝ ልማድ እስመ ወላዲተ እግዚአብሔር ቃል ኮነት ልማደ ለለም ቅድሜነ አበው። አብ ወወልድ ወመንፈስ ቅዱስ ይምዕዱ። አብ ወወልድ ወመንፈስ ቅዱስ ይምዕዱ። በአእምሮ መጻሕፍት መምሃራን ይመኽሩ። አብ ወወልድ ወመንፈስ ቅዱስ ያነጽሁ። አብ ወወልድ ወመንፈስ ቅዱስ ያነጽሁ። ብጸጋው ተፈጥሮ የጽሁ። አብ ወወልድ ወመንፈስ ቅዱስ ያጸርዩ። ብጸጋው ተፈጥሮ ብረድኤት የጽርዩ። አብ ወወልድ ወመንፈስ ቅዱስ ይቀድሱ። አብ ወወልድ ወመንፈስ ቅዱስ ይቀድሱ። ለጥምቀት ይቀድሱ። ያጸርዩ እንተበለ ነቲ ያነጹ እንተበለ ነቲ ክዳን ብሳሙና ክእንጠኽ ከሎ ያጸርዩ እንተበለ ብማይ ክለቕለቕ ከሎ ይቀድሱ እንተበለ ድማ ነቒሱ ክኽደንዎ ከሎ እቲ ብሳሙና ክእንጠኽ ከሎ ሓጢኣቱ ኣብ መምህረ ንስሑ ቀሪቡ ከም ዝናዘዝ ክለቕለቕ ብማይ ከም ዝለቕለቕ ድማ ሓጢኣቱ ተናዚዙ ቀነኑ ከም ዝውድእ ቀነኑ ከም ዝፍጽም ተሰቢሑ ነቒሱ ከም ዝኽደኖ ከዓ ቀነኑ ፈጺሙ ስግኡን ሎምን ከም ዝኽደን እዚ ሰለስተ ወገን ገይሩ ተዛረበ። ቅዱሳን ለቅዱሳን ከም ዝብል ሰብ ብንስሓተ ሰብ ናብ ስግኡን ሎምን ክኽደን እንተኮይኑ ንስሓ ተባሂ ሰብ ብሕልና ብንስሓ ልቦና በስጣ ሕልና በዚ ንሱ ኮይኑ ክቕበል ይግብኦ። አብ ወወልድ ወመንፈስ ቅዱስ ያጸኑ። አብ ወወልድ ወመንፈስ ቅዱስ ያጸንዑ። ብዓጽምቲ ልጅማት የጽንዑ። አብ ወወልድ ወመንፈስ ቅዱስ ያጠቡ። አብ ወወልድ ወመንፈስ ቅዱስ ያጠቡ።
ንጽቡቕ ስራሕ ንምስራሕ የተባብዑ አብ ወወልድ ወመንፈስ ቅዱስ የድኹ ጽቡቕ ስራሕ ንምስራሕ የድፍሩ አብ ወወልድ ወመንፈስ ቅዱስ ያጸኑ አብ ወወልድ ወመንፈስ ቅዱስ ያጸኑ ንሰማዕታት ኣብ ደም ንጻድቃን ድማ ኣብ ገዳም የጽንዑ አብ ወወልድ ወመንፈስ ቅዱስ ያጠቡ መከራ ከም ዝጭክኑ ይገብርዎም አብ ወወልድ ወመንፈስ ቅዱስ የድኹ አብ ወወልድ ወመንፈስ ቅዱስ የድኹ ይምህሩ ኦ አብ እቲአከ ሃድፍ ሰርቅ ኩሎ ዓለመ ደሳጥረ ሃዳፌ አምር ትስታኔ ወስውረ ነገረ ከም ዝብል አብ ወወልድ ወመንፈስ ቅዱስ ይኬልሉ ያመንጉስ ዝበለ ይቅድም አብ ወወልድ ወመንፈስ ቅዱስ ያለብሱ ቅፍጣን የልብሱ አብ ወወልድ ወመንፈስ ቅዱስ ያመጉሱ ቅፍጣን ዘውድ ይደፍሉ አንድን አብ ወወልድ ወመንፈስ ቅዱስ ይኬልሉ ለአዳም ተፈጥሮ ይሁኑ አብ ወወልድ ወመንፈስ ቅዱስ ያለብሱ አብ ወወልድ ወመንፈስ ቅዱስ ያለብሱ ሀብት ስርየት ይህቡ አብ ወወልድ ወመንፈስ ቅዱስ ያመጉሱ አብ ወወልድ ወመንፈስ ቅዱስ በሃይማኖት ፈታዊ ገብሩ ይትግድፉ እንከ መጎሰከሙ ከም ዝብል አብ ወወልድ ወመንፈስ ቅዱስ ይነብሩ አብ ወወልድ ወመንፈስ ቅዱስ አመካባይ አመጡ አብ ወወልድ ወመንፈስ ቅዱስ ይከንኑ አብ ወወልድ ወመንፈስ ቅዱስ ያትቱ ዝበለ ቅድም አብ ወወልድ ወመንፈስ ቅዱስ ይመርምሩ መርሚሮም ድማ ይፈርዱ አንድን አብ ወወልድ ወመንፈስ ቅዱስ ይነብሩ አብ ንጉስ ይሓድሩ አብ ወወልድ ወመንፈስ ቅዱስ ይከንኑ አብ ወወልድ ወመንፈስ ቅዱስ ያትቱ ይምርምሩ መርሚሮም ድማ ይፈርዱ ከምዚ ማለቱ ሰብ ዝርድኦ ንምዝራብ ኣሎ እምበር ኣብን ወልድ መንፈስ ቅዱስን ዝቕመጡ ዝፈርዱ ዝምርምሩ ኮይኖም ኣይኮነን እንታይ ደኣ ብሕልና ብገቢር ዝተገብረ ኩሉ ፈሊጦም ይፈርዱ ኣብ ወልድ መንፈስ ቅዱስ ዝብል 27 ግዜ እዩ 14 ናይ 14 ካህናት ሰማይ ምሳሌ እዩ ሰለስተ ድማ ናይ ስላሴ ምሳሌ እዩ አብ ይህኒ ወልድ ይትናገር መንፈስ ቅዱስ ይሰምር ዝብል ኣብነት ይርከብ ይህኒ ይትናገሩ ይሰምሩ ዝብል ኣሎ ዘበለ ብባህሪ ናይ ባህሪ የለውኑ ይህኒ ይትናገር ተባለ ድማ ናይ ሰለስትነቱ ይገልጽ ማረኒ ሳለ አይፈደና አቡነ ዘበሰማያት